شومنت سبات عينا زنبرت وتهدراويت هليكوبتر أوغندا أب قندم معرفة نفرتي رئيس ختما صومال مقاديشو ودقا كمستحمششة تغاليصو دحرته حدقا هليكوبتر أب هقرو معرفة نفرتي مقاديشو كبيد بارع كل عالم كله سرحتنياتات هوصوص رديئت جن بقولتوف كمستقوزات أروه منقستوين معكنا زيناتها هاجر حبيرن أب محبرو قصات انترنت كابت معرفة نفرتي برتوع كتكك واتزر فيديو يتزرقي حزولا فنجرا سمعنا كابت هليكوبتر هالتان تكن كواتزرينا اتتكين هليكوبتر مولو بمولو شافين واني ركبل حدا سرحتنيا نايت معرفة نفرتي نمعكن زين الرويترز حبيرو لوخ حبرة أفريقيا أب سوماليا وي أميسوم أب زوج مجلس أدمة بسراويت مكلخال أوغندا اتكايد هليكوبتر حبرة أفريقيا بربع قد مقاتري أم معرفة نفرتي مقاديشو أب كباب معلابة حدا قاقات إموها كمزت حمششات حبيرو أب تا هليكوبتر كابز نبر شومن تتسافرتي اتم سلسته بفوكيسن كبيدن موجوداتي بهيوت بمدحنم نابا مقاديشو زركب هوسبيتال يمتوسيدم زلو اتم زترفو حمشتغن هيوتم كمسانو تغاليصلا طنقت حداغان مفلات دما مرمرا يكيدالو حلاف بعل مز سيفيل افيشن سومال احمد معلم ابزهاب حبريتا هليكوبتر كاب مقاديشو استا 9 كيلومتر رحيقو ابزركب زوبا تحتوي شبله كابزركب وتهدراو معسكر بالي دوغله دحر مبغاسا ام معرفه نفرتي ابزركب وتهدراو معرفه نفرتي كمزت حمششات يغاليصو طنقت حداغان مفلات دما مرمرا يكيد كمزلو حبيرلا أمونغو إيرتران تغراين عندما عبلا زميص زولو حدش مقرب بفلاي دما بشمس أمدو زقبر زولو مقرب نقدامي منستر إثيوبيا أبي أحمد كاب سلطانو وصاي كوين وكم زولون بزعبة مخفات دوب إيرتران تغراين دما قدامي منستر إثيوبيا أبي أحمد عقم سيئنو مهلاو تغاليصو حانتي أفريكان انتليجنس تبهال معكن بزعبة زي أمونغو إيرتران تغراين زقبر زولو مقرب كوم دما مخفات دوب عملكتا زرقي حتو أبزلا حدش سبسب لعلوت مرحتح واحد زخونو أبو منبرح واحد دكتور دبرصيان قبر ميكائيل مكتلو اماني الاسفا كومون سالسيت مكتل فتله ورق قبر ازغابير ابز ترخبلو اغاطامي كاب احساء زبحال ناي تግራይ ከባቢ ናብ ኤርትራ ዝእቱ ሓድሽ መንገዲ ከም ዝመረቁን ኣመንጎ ትግራይን ኤርትራን ዝግበር ዘሎ ርክባት ድማ ኣብዚ እዋን እንዳዓመቆ ይመጽእ ከም ዘሎን ገሊጻ በተወሳኺ እዛ ማዕከን ኣብ ጸብጸባ ኩናት ትግራይ በስምዕ ፕሪቶሪያ ምስተዛዘመ ካብ 2022 ጀሚሩ ኣብ ወረዳ ኢሮብ ጸንሐ ሰራዊት ኤርትራ በስምዕ ናይ ክልቲኦም ወገናት ወጽኡ ከም ዘሎን ኣመንጎ ዶባት ኤርትራን ትግራይን ድማ ሸቐጥ ዓንቢቡ ምህላዊ ያገሊጻ እዚ ንመንግስቲ ፌደራል ኣቆጢዑ ዘሎ መኽፋት ዶብን ዝግበር ዘሎ ንሱ ዘይቋጻጸሮ ሸቐጣትን ብወገን መሪሕነት ቀዳማይ ሚኒስትር ኢትዮጵያ አብይ አሕመድ በጽቡቅ ዓይኒ ይርአ ከም ዘየለ ያገሊጻ በዛዕባቲ ኣመንጎ ዶባት ኤርትራን ኢትዮጵያን ዝግበር ዘሎ ሸቐጣት ኣመልኪታ ድማ ኣብ ዘዋን ካብ ስልጣን መንግስቲ ፌደራል ወጻኢ ብወገን ትግራይ ኮነ ብወገን ኤርትራ ሸቐጦ ካብን ናብን ይጓዓዙ ከም ዘለው ካብ ትግራይ ድማ ሸቐጦ ዝተፈላለየ ከም ናይ ምግቢ ውጽኢት ቸሜንቶ ዘይትን ድኹዕን ሒዞም ንኤርትራ ይኣትዉ ከም ዘለውን ጽቡቅ ዕዳጋታት ከኣ ተፈጢሩ ምህላውን ያገሊጻ ዘላ እቲ ዕዳጋ ዝግበረሉ ዘሎ ሰለስተ መስመራት ከኣ ብወገን ምዕራብ ሸራሮ ኣብ ማእከል ብወገን ራማ ብወገን ምብራቅ ድማ ብወገን ዛለምበሳ ይካየድ ምህላውን መንግስቲ ፌደራል ከኣ በዚ በመቆጥዕዩ ኣብ ዝሓለፈ ወርሒ ግንቦት ካብ ዕለት 24 ከሳብ 30 ናብ ትግራይ ዝኣትዋን ንብረት ሒዘን ዝነበራ መካይን ኣብ ዓፋርን ኣምሓራን ጠጠው ክብላ ገይሩ ዝነበረ በመባልውን እዛ ማዕከን መንግስቲ ፌደራል በቲ ዘሎ ኩነታት ሕጉስ ከም ዘይኮነ ግን ዝገብሮ ስለ ዘይብሉ ሓይለ ኣልቦ ኮይኑ ምህላው ያገሊጻ ኣብ ትግራይ ወረዳ ወጀራት ኣመንጎ ሓይልታት ትግራይን ዕጡቃት ሓራ መሬትን ግጭት ከም ዘጋጠመ ተገሊጹ እቲ ግጭት ብሰሉስ ኣብ ሰዓታት ድሕሪ ቀትሪ ከባቢ ሰዓት 10 ክሳብ 11 ብፍሉይ ሰንዓለ ኣብ ዝበሃል ከባቢ ኣጋጢሙ እቲ ኩነታት ኣብ ነበርቲ እቲ ከባቢ ራዕደ ከም ዝፈጠረ ዓበይቲ ዓዲ ንክልቲኦም ዕጡቃት ክሽምግሉ ከም ዝፈተኑውን እቲ ተረኺቡ ዘሎ ሓበሬታ የነጽር እዞም ብረት ዘልዓሉ ዕጡቃት ክሳብ ሕጂ ወግዓዊ ሽም እኳ እንተዘይብሎም ብዙሕ እዋን ግን ተቃለስቲ ሓራ መሬት ብዝብል እዮም ዝፍለጡ እቲ ብሰሉስ ኣብ ሰዓታት ድሕሪ ቀትሪ ኣመንጎ ሓይልታት ትግራይን ዕጡቃት ሓራ መሬትን ዘጋጠመ ግጭት እቶም ዕጡቃት ካብ ከባቢታት ዓፋር ናብ ወረዳ ወጀራት ምእታዎም ስዒቡ ኣጓኒፉ ካብ ነበርቲ እቲ ከባቢ ከም ዝተረጋገጸ በዝሒ ዘለዎም ዕጡቃት ሓራ መሬት ብሰንበት ናብ ሶኒ ኣብ ዘውግሕ ለይቲ ናብ ሰንዓለ ዝበሃል ከባቢ ከም ዝኣተዉ ብምእታው ዕጡቃት ሓራ መሬት ናብቲ ከባቢ ዝሓረቑ ሓይልታት ትግራይ ተኽሱ ከም ዝኸፈቱ ነበርቲ እቲ ከባቢ ገሊጾም ኣለዉ ነባሪ ሰንዓለ ኣይተገዳይ ኣለመን ሓጎስ ካብ ሽመግለታት ዓዲ እቲ ከባቢ ኮይኖም ኣብ ዝሃቦ መግለጺ ድማ እቶም
እቶም ዝተጓነጹ ኩሎም ተጋርዮም እቶም ናይ ሓራ መሬት ካብ መጋለ ከባቢ ዓፋር በሰንበት ለይቲ ተጉዕዝ ሓዲሮም ንጎስ 16 ኣብ ሰንዓለ እዮም ተራዮም እቶም ኣብዚ ዘለዉ ሓይልታት ትግራይ ንምንታይ መጽኦም ኢሎም ተፈሓፊሖም ክልቲኦም ክዋግኡ ኢሎም ብምባል ብዛዕባ ተኸስታት የረድእ ነስዒቡ እቶም ኣብ ሰንዓለ ንነዊሕ እዋን ከም ጸንሑ ዝገለጹ ሓይልታት ትግራይ ካብ 3 ክሳብ 4 ግዜ ደሽካ ከም ዝተኮሱ ይገልጹ ከባቢ ሰዓት 10 ሓይልታት ትግራይ ቀዲሞም ከም ዝተኮሱ ካብ 3 ክሳብ 4 ግዜ ድማ ድምፂ ሰኽሲ ከም ዝተሰምዐውን ተሓቢሩሎ እቶም ናይ ሓራ መሬት ዕጡቓት ሃንደበት ናብቲ ከባቢ ምስ ኣተው ብሰሉስ ብዝሒ ዘለዎም ተወሰኽቲ ሓይልታት ትግራይ ናብቲ ከባቢ ከም ዝተዋፈሩ ነበርቲ እቲ ከባቢ ኣረጋጊጾም ኣለዉ እቲ ኩነታት ኣብ ህዝቢ ራዕዲ ከም ዝፈጠረ ዝገለጹ ነበርቲ ሽማግለታት ዓዲ ነቲ ክስተት ንምህዳእ ከም ዝፈተኑ ገሊጾም ሻምበል ገብረ ኣብርሃ ነቲ ዘጋጠመ ግጭት ንምህዳእ ንኽልቲኦም ዕጡቓት ሓይልታት ካብ ዘዘራረቡ ሽማግለ ምዃኑ እውን ተገሊጹሎ ንሶም ከቢድ ጎንፂ ኣጋጢሙ ሰራዊት ትግራይ ነቶም ናይ ሓራ መሬት ክፍለ ጦር ኣሰሊፎም ንዋጋ ኢሎም እዞም ናይ ትግራይ ሰራዊት ክትኩሱ ጀሚሮም ናብቶም ናይ ሓራ መሬት 4 ግዜ ደሽካ ተኪሶም ክዋግኡ እዮም ርዱኢና ተባሂልና ወተሃደር ንወተሃደር ክዋግኡ እዮም ኢሎምና ኣብ ማእከል ኣቴና ኣጓኒፍናዮም ሸምጊልናዮም ዓበይቲ ዓዲ ነቶም ናይ ሓራ መሬት ካብ ሓይልታት ትግራይ ሓደ ሰብ ተኪሱ ሓደ ሰብ እውን ንምርባሽ እኹልዩ ናትና ቃል ስምዑ ስለ ዝበልናዮም መልሲ ኣይሃቡናን ንስኹም ኣሕዋቲኹም ዘባእስ ይብልኩም ኢልና ህዝቢ ከይጉዳእ ሸምጊልና እቶም ናይ ሓራ መሬት ናብ ቦታኦም ከም ዝምለሱ ጌርና ኢሉ ካልእ ሸምጋሊ ብወገኑ ንዝተገብረ ሽምገላ ዓበይቲ ዓዲ ስዒቡ እቶም ናይ ሓራ መሬት ዕጡቓት ካብ ሰንዓለ ከም ዝወፁ ሕጂ ኣበይ ከም ዝርከቡ ግና ሓበሬታ ከም ዘይብሎም ተዛሪቦም በቲ ሓይልታት ትግራይ ዝተተኮሰ ደሽቃ ዝሞተ ወይ ዝቆሰለ ሰብ ከም ዘየለ ንምፍላጥ እውን ተኻይድሎ ሽማግለ ዓዲ ሻምበል ገብረ ወሲኾም እቶም ናብ ሰንዓለ ዝኣተዉ ናይ ሓራ መሬት ብጣዕሚ እዮም ብዙሓት ኩሎም ዝዓጠቑ እዮም ብምባል ብዝሒ እቶም ናብ ሶኒ ኣብ ዘውግሐ ለይቲ ናብ ሰንዓለ ዝኣተዉ ሓይልታት ሓራ መሬት ገሊጹ ካብ መንጎ ኣዘዝቲ ዕጡቓት ሓራ መሬት ብርጋዴር ጀነራል ገብረዝገብሔር በየነ ወዲ አንጥሩ ኣብ ሰነ ኣብ ቢቢሲ ኣካይዱ ኣብ ዝነበረ ቃለ መሕተት 4 ግንባር ሰራዊት ከም ዝወደቡን ነቲ ብወተሃደራዊ ሓይሊ ዕልዋ መንግስቲ ፈጺሙ ዝበሉ ሕወሓት ንምእላይን ብዝኾነ ፖለቲካዊ ውድብ ዘይዝወር ዘይሸራዊ ወተሃደራዊ ሓይሊ ምህናፅን ቀንዲ ዕላምኦም ከም ዝኾነ ገሊጹ ነይሩ እዩ እቶም ንነፍሶም ተቓለስቲ ሓራ መሬት ኢሎም ዝገልጹ ዕጡቓት ብተወሳኺ ነቲ ኣብ ወጀራት ዘጋጠመ ክስተት ብምርግጋጽ ዓበይቲ ዓዲ እቲ ከባቢ ምስ ዘዘራረብዎም ካብ ሰንዓለ እኳ እንተሰሓቡ ሕጂ እውን ሓይልታቶም ኣብ ወረዳ ወጀራት ሓዊሱ ብዙሕ ከባቢታት ትግራይ ከም ዝርከቡ ገሊጾም እቶም ኣንጻሮም ዝተሰለፉ ዝበልዎም ሓይልታት ትግራይ ብውሽጢ ንደራደር እዮም ዝብሉና ዘለዉ እዚ ግና ንኽዳለዉ ግዜ ዝገዝኡሉ ስልቲ እዩ ናብ ትግራይ ከኣትዉ እዮም ዝብል ተፅቢት ስለ ዘይነበሮም ምስኣተነ ሕጂ ጫውጫው ይብሉ ኣለዉ ንደራደር ይብሉ ኣለዉ ግን ክሳብ ዛ ሕጂ ሰዓት በዚ ንደራደር እናበሉ በዚ ሰራዊት እዮም ዘራግፉ ዘለዉ ንሕና ኣይንደራደርን ኣይንብልን ግን ስራሕና እናሰርሕና ኢና ክንደራደር ምክንያቱ ኣብ ታሪኾም ነተቓለስቲ ውድባት ንደራደር እናበሉ ኣኼባ ፀዊዖም ቀቲሎም እዮም ሓዲሮም ኢሉ ግዜያዊ ምሕዳር ክልል ትግራይ ብዛዕባ እቲ ብሰሉስ ኣጋጢሙ ዘሎ ጎንፂ ዝሃቦ መግለፂ የለን ነዚ ሓድሽ ቀጥታዊ ግጭት ስዒቡ ኣብ ትግራይ ካልእ ደማዊ ኩናት ሓድሕድ ከይውላዕ ብዙሓት ሻቅሎቶም ይገልጹ ኣለዉ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም